داغماي سلامتنا تقبلوا كبرات سمعتنا كابز قصيلو بعوت أرقاي زدالو أفريقيا أبسو موزيك قرب مكتالكم نعدم مراحة أفريقيا نروسيان يوكرينن كقراربو يفتنو ببريزيدنتو أفريقيا سيريل رامافوسا زمرحو وكلت شوعة هاجرات أفريقيا سنغال جبتي كونغو برازافيل كوموروس زامبيان أوغاندان ناب يوكرين بمخاد مس بريزيدنت فولوديمير زيلنسكي ناب روسيا بمخاد دما مس فلاديمير بوتين تراخيبون بمزراب نسلام كلتين هاجرات يتأكمي زبلو 10 نت بزحزة أمامة أقربهم قال خبت أمامة كلتين تتصابوتات بغط بدو كبلا روسيا كامريت يوكرين كتوصء كلتين هاجرات لولاونت حدن أفلط أخبا وحسنت تهرقاقت عرق أنداق مهنسان كجبر نايخ لسدد كتسالنت كلون كالئن زبليو بريزيدنت يوكرين فولوديمير زيلنسكي اتناي مرحت أفريقيا حسابات قبول كمزخونة بمقلات انتخونة روسيا تقليلا كامريت يوكرين كيوصأت وعل سلام كتجبر أشجار خمزخونة قليتو بريزيدنت روسيا فلاديمير بوتين اتبا أفريقيان هاجراس توسد سقوم تبو مقاس زبسحة كابت 10 نتبتات تجبراو كخون كم زي قليتو بريزيدنت سيريل رامافوسا بوغنو هاجرات أفريقيا كاب أهجران وطأي نبكال أهجر بمخاد وعلى سلام مغرب تراي تاريخه وخمزخانة بمقلات روسيا يوكرين نام مؤد سلام كوف نمبال زقبر تعري كتسأل خمزخانة قليتو يوكرين روسيان دقف هاجرات أفريقيا نمركب أبقى تسألي ربربن ناب أفريقيا مبتحن تانيحن يوكرين ناب أفريقيا 10 إمباستات راي كلوان كلو روسيا جن 46 إمباستات اللوا بز مخنيات روسيا بأفريقيا زلوات صلوا أن عبي خمت تانيحو يوكرين روسيان أب عالم زعبي أفريت أخلي بفلاي دما سرناي كمون أفريت دقعبو مخانن كوينات كلتين هاجرات زيادة كلا هاجر ن أفريقيا يحاسيو دحر ورار روسيا قبل على يوكرين وجا مجبي كوسخن كلو أب أفريقيا تراي أساس 3 مليون طن إخل حسرة تختيليو بز مخنيات هاجرات أفريقيا تخوينات دويلو كنتات نمنيك أدموخ من لسلون دليت إن عبي خمت تانيحو لعل عامة 4 ورحن أطيرو زلو كينات يوكرين روسيان كمينيرو أفريقيان هاجرات دما بخمي تقاومونو ويدقفونو نمرأي ندحريت من بلاس يدلي 24 لكاتيت قلت شحن إسران كلتن أقاو قحتا أبستفل عليه كتماتات يوكرين زقمتو زيقاتات أبساعتهم بزملقو على رمزي كنا بدمت ميسايلات دبداب نفرتن يوم كابدك أصوم تبرابيروم ورا روسيا قبل على هاجروم كمجمرة مرد كوينوهم ورا روسيا قبل على يوكرين نمنتاي تجميرو له مزحتت زتفلاليو أكلات زتفلاليو ملسخبولي خوليوم نمن تحتت دما أقداسيو زوهاب ملسي بزي قدس ات زينبورن كخون زينبورن جن قبل على حانتو الألاويت هاجرن هزبن مدقعت مكياديو إذا دما علم لخو حقي زتحسيو روسيا يوكرين نأمايت عمتات زمتات حماقن صبقن بلصقنان ودقتن زحقوفه نوي حبراو تاريخ اللون كاب أبب بينو أوان زكاير زنبره دواو كارتاتات إيروبان أهزاب سلابن روسن ناب نقستات أرز محدر زنبره نكسنة روسيا كام محبراو حبرت ريبابليكات سوفيت كسام بتان تحبرتن مواجنة سنة يوكرين كابشان شو عاتميتن إسران حدن كساب لومي الزرقاح ناي 300 عام التاريخيو روسيا نلعل 300 عامتات بنقستات أرتم محدرلو أبز نبرت أوان مجزاتا كاب فنلاند أوروبا كساب ألاسكاسي من أمريكا كاب مأكلاي مبراق كساب دوبا مبراق إسياي زرقاح نيرو يوكرين ون أكل زمن محدار نيرا انتقنا نكسن نتسار أما جمرع إسراق في الزمن أب كوينات روسيان جابانن كمون أب قدما كوينات عالم سلز تسعر أب سراويت تيخون جزءات سف زي بالمورالوود كتاقات إمو إذا سعر الزي كان جزاز أمر حد صار نيكولاس كلايتو السيخوه أما لا تجزئات عتصبوت متقتلو مليونات 700 من وبروك في ومن عن صار من محدار صوراتات كل عالو جميرهم صوروان بوحدات ليك أنك محدرو خمزي دليو أب كندقو بجزاء رأسهم بسرعة نياوي أكل حبرة السبك محدرو تقويعهم حدا خابك عند صورة زلع علو فلاديمير لينين نيرو اتصورا مجمرتان تبت أرز محدر زنبرا جزءات كبسلت أنو عليو كاتيلو من محدار ببزوبقو توداديبوم بزمرتو صوبيت بزفلتو وجلة سرحتنيات كم زكاير تجيرو كاتيلو بكارل ماركس تفلسفو بفلاديمير لينين أب قبرخو علز التهاك أنا سنة حساب دي سنة أب سرعة بوليتيكا روسيا كتأتاتو وتنتجيرو دي سنة نهابتا من دخان معرز قبر سنة حساب سلزنبرا بقالة تقبال نترخيبو بقالة دما
ተነጺጎ እዚ ድማ ኣብ መንጎን ደስነት ዝቃወሙ ብጻዓዱ ዝፍለጡ ዜጋታትን ንሰውራን ስነ ሓሳብ ደስነትን ክርዕም ዝድግፉ ብቀያሕቲ ዝፍለጡን ውግእ ሓድሕድ ተኻይዶ ቀያሕቲ ብምስዓሮም ድማ ኣብ 1922 ናይ መጀመርታ ሃገረ ማሕበራዊ ሪፓብሊክ ሕብረት ሶቪየት ተመስሪታ ዩክሬን ኣብ 1738 ኤውሮጳውያን ብብሄራት ክከፋፈሉ ኣብ ዝጀመረሉ ነፃ ግዝኣት ክህልዋ ወጢና ነይራ ኣይሰለጣን ኣብ 1922 እውን ተመሳሳሊ ዕድል ረኺባ ነይራ እንተኾነ ኣብቲ ሃገር እውን ኣብ መንጎን ደስነት ዝድግፉን ዝቃወሙን ኩናት ተኻይዱ ንደስነት ዝድግፉ ስዒሮም ንደስነት ዝደገፉ ዩክሬናውያን ሶቪየታዊት ዩክሬን ብምስራት ምስ ሩስያዊት ሕብረት ሶቪየት ብፌደሬሽን ተጸንቢሮም ሓያሎ ካልኦት ከም በዓል ኢስቶንያ፣ ላትቪያ፣ ሊትዌንያ፣ ቤላሩስ ኣብ ኤውሮጳ፣ ካዛኪስታን፣ ኪርጊስታንን ካልኦትን ድማ ኣብ ማእከላይ ኤስያ ምስ ሶቪየት ሕብረት ተጸንቢረን ቀዳማይ መራሒ ሕብረት ሶቪየት ዝነበረ ለኒን ኩሉ ጽላታት መንግስቲ ኢንዱስትሪ ንግዲ ባንኪ ኣብ ትሕቲ ቁጥጥር መንግስቲ ብምእታው መሬት ንህዝቢ ዓዲሉ ነዚ ዝተቃወሙ ድማ ኣብ ትሕቲ ቀይዲ የእትዩን ቀቲሉን እዚ ናይ ደስነት ኣካይዳ ጅምር ከየበለ ምስተን ርእሰ ማላውነት ዝኣምና ሃገራት ምዕራብ ዘይሳነብ ብምንባሩ ምጥማት ፈጢሮ ምክንያቱ ሃገራት ምዕራብ እቲ ኣተሓሳስባ ናብ ሃገራተን ከይልሕም ስጋት ኣሕዲረን ሶቪየት ሕብረት ድሕሪ ለኒን ብምሕደራ ደሳውነት ሌኒኒዝም ማርክሲዝም ካብ ጆሴፍ ስታሊን ክሳብ ሚካኤል ጎርባቾቭ ን74 ዓመታት ተመሓዲራ ምስ ሃገራት ምዕራብ ብፍላይ ድማ ምስ ሕቡራት መንግስታት ኣሜሪካ ኣብ ዝሑል ኩናት ተሸይማ ክሳብ ምፍራሳ 1991 ቀጺላ ፌደሬሽን ሶቪየት ሕብረት ኣብ ቁጠባ ሰራዊት ኣጽዋርን ካልእን ምስ ሕቡራት መንግስታት ኣሜሪካ ተወዳዳሪ ነይሩ እንተኾነ እዚ ሃገራዊ ዕቤት ብዋጋ ዳርጋ ብነጻ ዝሰርሑ ዜጋታት ብምንባሩ እቲ ፌደሬሽን ኣብ ደገ ሓይሊ እኳ እንተነበሮ ብውሽጢ ግን ዘይዕጉም ሕብረተሰብ እናተፈጥረ መጺኡ እቲ ሕብረት ብተወሳኺ ድሕሪ ካልኣይ ኩናት ዓለም ብኣጽዋርን ሰራዊትን ክሳብ ዓንቀሩ ዓጢቑ ዓለም ደሳዊ ስነ ሓሳብ ናብ ካልኦት ሃገራት ዓለም ከስፋሕፍሕ ይሰርሕ ነይሩ ነዚ ንምምካት ሃገራት ምዕራብ ኤውሮጳ ምስ ሕቡራት መንግስታት ኣሜሪካ ካናዳን ድሒረን ዝተጸንብረኦ ቱርክን ካልእን ሓባራዊ ወተሃደራዊ ሓይሊ ኪዳን ሰሜን ኣትላንቲክ ኔቶ መስሪተን ፌደሬሽን ሶቪየት ሕብረት ኣብ ውሽጢ ዜጋታቱ ብዝነበረ ዘይዕጉብነትን ብሓይልታት ደገ ብዝተገብረ ጽልዋታትን ኣብ 1991 ፈሪሱ እቲ ሕብረት ድማ ናብ 15 ሃገራት ተመቃቂሉ ካብዚአን ሓንቲ ናጽነታ ዝኣወጀት ሃገር ዩክሬን ነይራ ከምቲ ዝተጠቕሰ ኣህዛብ ዩክሬንን ሩስያን ሓባራዊ ታሪክ ዘለዎም እዮም መበቆሎም ካብ ምዕራባዊ ስላቮክ ብምዃኑ ድማ ቋንቋኦም ተመሳሳሊ እዩ ኣብ ልዕሊኡ ሓያሎ ሩስያውያን ኣብ ዩክሬን ክቕመጡን ከለዉ ዩክሬናውያን እውን ቋንቋ ሩስያ ካልኣይ ቋንቋኦም እዩ እንተኾነ ኣብቲ ነዊሕ ታሪኾም ዩክሬናውያንን ሩስያውያንን ብሄራዊ ስምዒት ኣማዕቢሎምን ዝፈላለዮም ባህሊ ኣጥርዮምን እዮም ድሕሪ ውድቀት ሕብረት ሶቪየት ሓያሎ ሃገራት ተፈጢረን እኳ እንተኾና ኣብ ከተማ ሞስኮ ዝማእከሉ መንግስቲ ሩስያ ግን ካብ ሕብረት ዝተፈልያ ሃገራት ኣብ ትሕቲ ጽልውኡ ክቕጽላ ይባህጉ ነይሩ ኪዳን ኣትላንቲክ ኔቶ ብወገኑ ካብቲ ሕብረት ዝተፈልያ ሃገራት ናብ ኪዳኑ ክጽንብር ብምጅማሩ እቲ ኣብ መንጎ ዝነበረ ዘይምርዳእ ሕጂ እውን ቀጺሉ መብዛሕትአን ኣባላት ሶቪየት ሕብረት ዝነበራ ምብራቕ ኤውሮጳውያን ሃገራት ምስ ኔቶ ክጽንበራን ከለዋ ሩስያ ብዘረባ ካብ ምቋም ሓሊፋ ዝገበረቶ ኣይነበረን ድሒራ ግን ኔቶ ኣብ ደቦታይ ጽጋዕ ከም ዘሎ እዚ ድማ ንውሕስነታ ኣስጋእ ከም ዝኾነ ክትገልጽ ጸኒሓ ብቭላድሚር ፑቲን እትምራሕ ብሰደድ ነዳድን ጋዝን ሃብታም ዝኾነት ሩስያ ኣብ ሰራዊትን ኣጽዋርን ብብዝሒ ወፍሪ ከተካይድ ጸኒሓ ዩክሬን ናብ ኤውሮጳዊ ሕብረትን ኔቶን ክትጽንበር ምዃና ብተደጋጋሚ ክትገልጽ ብምጽናሓ ድማ ኣብ መንጎ ክልቲአን ሃገራት ምፍጣጥ ጸኒሑ ሩስያ ኣብ 2014 ንክፋል ዩክሬን ምውራር ንሓውሲ ደሴት ክሪምያ ናብ ግዝኣታ ክትጽንበራን ከላ ደንስክን ሉሃንስክን ዝበሃላ ዞባታት ድማ ብእትሕግዞም ዕጡቋት ከም ዝመሓደራ ብምግባር ኣብ ዝሓለፈ ቅንያት ከም ነፃ ሃገራት ፈሊጣተን ዝሓለፈ ዓመት ጀመረ ወራር ሩስያ ኣብ ልዕሊ ዩክሬን ንዝሓለፈ 8 ዓመት ክወሃለል ዝጸንሐዮ ሩስያ ካብ ዝሓለፈ ዓመት ሰራዊታ ክትኣኻኽብ ድሕሪ ምጽናሓ ድማ ናብ ሙሉእ ወራር ተሰጋጊሩ ዩክሬን ይኹን ሃገራት ምዕራብ እቲ ወራር ቭላድሚር ፑቲን ካብ ዓለማዊ ሕጊ ወጻኢ ብዓመፅ መንግስቲ ዩክሬን የካይዶ ከም ዘሎ ይገልጹ ሩስያ ብወገና ዩክሬን ኣብ ልዕሊ ሩስያዊ ዝብሄሮም ዩክሬናውያን ጃምላዊ ቅትለት ጌራን ቋንቋም ከይዛረቡ ኣጊዳን ዝብል ምኽኒት ይህቦ ኣለዉ
እዚ ኮይኑ ትግን ምስ ፈሕፋሕ ኔቶን ጎነጽ ፑቲንን ቀንዲ ጠንቂ ምዃኖም ብዙሓት ይሰማምዕሉ። ፕሬዚደንት ሩስያ ቭላድሚር ፑቲን ነዚ ወራር ንምስንኻል ኣብ መንጎ ክትኣቱ ዝፈተነት ሃገር ኣብ ታሪኻ ሪኣቶ ዘይትፈልጥ መቕጻዕቲ ከም ዝብየና ከጠንቅቕን ከሎ ኔቶን ኤውሮጳዊ ሕብረትን ብወገኖም ዩክሬን ኣባል ኪዳንን ሕብረትን ብዘይምዃና ኣጽዋር ካብ ምሃብ ሓሊፎም ካልእ ወተሃደራዊ ሓገዝ ክገብሩላ ኣይክእሉን እዮም። በዚ ምኽንያት ትሑት ዓቕሚ ዘለዋ ዩክሬን ምስ ሓንቲ ብወተሃደራዊ ሓይሊ ድሕሪ ኣሜሪካ ኣብ ካልኣይ ስምት ትስራዕ ራሻ ተፋጢጣ ኣብ መኸተ ትርከብ። ሰራዊት ሩስያ ንርእሰ ከተማ ኪየቭ ዩክሬን ኣብ ሓፂር ግዜ ክቆጻጸርዮም ዝብል ግሙት እኳ እንተነበረ ሰራዊትን ህዝብን ዩክሬን ብዘርኣይዎ ተጻዋርነት ግን እቲ ወራር ተደናግዮ። ኣብ ሓያሎ ግንባራት እውን ሰራዊት ሩስያ ከቢድ ስዕረት ወሪስዎዮ። ኣብ ልዕሊ ሩስያ ፊናንሳዊ እገዳ ኣብ ልዕሊ ምርዓሙ እቲ ሃገር ምስ ሃገራት ምትሕልላፍ ገንዘብ ከይትገብር እውን ማዕቀብ ተነቢሩላ ኣሎ። ኣህጉር ኣፍሪቃ ምስ ሩስያ ዓመታዊ ናይ $20 ቢልዮን ንግዲ ተዓንቂፉ። ሩስያን ዩክሬንን እተን ዝዓበየ ስርናይ ዘፍርያ ሃገራት እየን። 30 ሚታዊት ናይ መላእ ዓለም ድማ ይሽፍን። ኣብዘን ሃገራት ዝፈርእ ስርናይ ክሕፈስ ወይ እውን ናብ ንግዲ ከይውዕል እንተተኸልኪሉ ኣብ ሓያሎ ሃገራት ኣፍሪቃ ዋጋ ባኒ ወሲኹ። ብብዝሒ ስርናይ ካብ ዩክሬን ሽምታ ሃገራት ቱኒዝያ፣ ግብፂ፣ ሞሮኮን ሊብያን ዋሕዲ መግቢ ብፍላይ ድማ ባኒ ዝያዳ ከጥቃዕን ተራእዩ። ሩስያ ኣብዘን ዝሓለፋ ቀረባ ዓመታት እያ ናብ ኣህጉር ኣፍሪቃ ጠመተ ብምግባር ምስ ሓያሎ ሃገራት ዝምድና ክትመሓይሽ ጸኒሓ። ሩስያ ጥቕማ ካብ ምትግባር ሓሊፋ ኣብ ፖለቲካዊ ጉዳያት ሃገራት ኣፍሪቃ ኢዳ ዘይተእቱ ወይ እውን ሃገራት ፖለቲካዊ ለውጢ ከተግብራ ዘይትድርኽ ብምዃና ብሓያሎ መራሕቲ ሃገራት ተቐባልነት ረኺባላ። ፕሬዚደንት ሩስያ ቭላድሚር ፑቲን ቅዋም ሃገሩ ብምቕያር ገደብ ነዘይብሉ ዓመታት ኣብ ኮረሻ ስልጣን ኮፍ ክብል ዝኽኣለ መራሒ ኣብ ርእሲ ምዃኑ ምስ መራሕቲ ሓያሎ ኣፍሪቃውያን ሃገራት ተመሳሳልነት ኣለዎ። ኣብ ግዜ ሶቪየት ሕብረት ሩስያ ምስ ሓያሎ ሃገራት ኣፍሪቃ ጥቡቕ ዝምድና ክትምስርት ክኢላ ነይራ። ዴሳዊ ስነ ሓሳቡን ኣስፋሕፊሓትለን እያ። ድሕሪ ውድቀት እቲ ሕብረት ግን ምስ ኣፍሪቃ ዝነበራ ርክባት ሃሲሱ ድሕሪ ምጽንሕዩ ዳግማይ ዝበራበር ዘሎ። ፕሬዚደንት ሩስያ ቭላድሚር ፑቲን ኣቐዲሙ ንጉዳይ ኣፍሪቃ መልኪቱ ኣብ ዝሃቦ መግለጺ ኣፍሪቃ ኣብ ፖሊሲ ወፃኢ ጉዳያት ሃገሩ ቀዳምነት ክወሃባ ምዃኑ ሩስያ ምስ ኣፍሪቃ ፖለቲካውን ዲፕሎማስያውን ምክልኻልን ጸጥታን ቁጠባ፣ ምቁጽጻር ሕማማት፣ ትምህርቲ፣ ሰብኣዊ ሓገዝን ካልእን ኣብ ሓድሕደን ምትሕጋዝ ክገብራን ክለዋወጣን ገሊጹ ነይሩ። ኣይዶንጌን ድማ ሚኒስተር ጉዳያት ወፃኢ ሩስያ ሰርጌይ ላቭሮቭ ናብ ሓያሎ ሃገራት ኣፍሪቃ ዑደት ምግባር ዝምድና ኣብ ምድልዳል ክሸባሸብ ጸኒሑ። ሩስያ ሻቡ ካብ ዲፕሎማስያዊ ዝምድና ሓሊፋ ምስ ሃገራት ኣፍሪቃ ዝተፈላለየ ንጥፈታት ክትሰላስል ተራእያ። ኣብ ሱዳን ወተሃደራዊ መደበር ሓይሊ ባሕሪ ክትከፍት፣ ምስ ዩጋንዳ፣ ዲሞክራሲያዊት ሪፓብሊክ ኮንጎ፣ ማእከላዊ ሪፓብሊክ ኣፍሪቃን ካሜሩንን ወተሃደራዊ ስምዓት ክትገብርን ከላ ምስ ሓያሎ ካልኦት ድማ ዲፕሎማስያዊ ዝምድናኣ ኣብ ምምሕያሽን ወፍሪ ኣብ ምግባርን ትርከብ። ሩስያ ኣብ ኣፍሪቃ ጀሚራቶ ዘላ እዚ ጥራይ ኣይኮነን። ብሽም ናይ ጸጥታ ኩባንያ ወተሃደራት ብምውፋር ኣብ ማእከላዊ ሪፓብሊክ ኣፍሪቃ፣ ማሊ፣ ሊብያ፣ ሱዳን፣ ዚምባብዌ፣ ሞዛምቢክን ማዳጋስካርን ተኸፊሎም ዝሰርሑ ዕሱባት ወተሃደራት መርሰነርስ ኣዋፊራላ። ኣብ ኣፍሪቃ ዘለዉ ሩስያውያን ዕሱባት ብኩባንያ ጸጥታ ዋግነር ግሩፕ እዩ ዝፍለጥ። እዚ ኩባንያ እዚ ናይ ብሕቲ ከም ዝኾነን ምስ መንግስቲ ዝኾነ ርክብ ከም ዘይብሉን ዝገለጽ እኳ እንተኾነ እቲ ሓቂ ግን ናይ ኣደባባይ ምስጢር እዩ። እዚ ጉጅለ እዚ ኣብ ዩክሬን እውን ይዋጋእ ኣሎ። ጉጅለ ወተሃደራዊ ዕሱብ ዋግነር ግሩፕ ሩስያ ምስ ዩክሬን ኣብ ትዋጋእሉ ዝነበረት እዋን ኣብ 2014 እዩ ኣብ ከተማ ሴንት ፔተርስበርግ ሩስያ ተመስሪቱ። ወተሃደራት ሩስያ ናብ ውሽጢ ዩክሬን እንተኣትዮም ብዓለም ለኻዊ ሕጊ ከኽስሳ ስለ ዝኽእል ኣብ ውሽጢ ኣትዮም ስርሒት ዝገብሩ ዋግነር ግሩፕ እዮም ነይሮም። እቲ ጉጅለ መጀመርታ ናብ ሱዳን ይኣትዩ። ፕሬዚደንት ሱዳን ነበር ዑመር አልበሽር ኣብ 2017 ኣብ ሩስያ ብዝበጽሓሉ ሩስያ ንሃገሩ ሱዳን ካብ ተጻብኦታት ሕቡራት መንግስታት ኣሜሪካ ክትከላኸለላ ሓቲቱ ነይሩ። ኣብ 2019 ናዕብን ቅልውላውን ሱዳን ኣብ ጥርዙ ኣብ ዝበጽሓሉ እዋን ዕጡቓት ዋግነር ግሩፕ ኣብ ከተማ ካርቱም ተራእዮም ነይሮም። ዋግነር ግሩፕ ናብ ሊብያ ብምእታው ብውድብ ሕቡራት ሃገራት ኣፍልጦ ንዝተዋህቦ ጀነራል ከሊፋ ሓፍታር ይሕግዝ ኣሎ። ዕሱባት ትጉጅለ ሰብ ኣልቦ ነፈርቲ ድሮን ኣብ ምዝዋር ብቅጭ ሕርሙ ኣብ ዝካየድ ስርሒታት ኣብ ምስታፍ ወተሃደራት ኣብ ምዕላም ተጸሚዶም ኣለዉ። ኣምሳይኡ ሩስያ ኣብ ሊብያ ናይ ነዳዲ ዕደና ውዕል ተዋሂቡ ኣሎ።
ኣብ ማእከላይ ሪፓብሊክ ኣፍሪቃ ፕሬዚደንት ፍራንስዋ ቦዚዘ ኣብ 2013 ብዕጡቓት ሓይልታት ካብ ስልጣኑ ድሕሪ ምዕላው ብውግእ ሓድሕድ ክትሕመስ ጸኒሓ። ሕጂ ኣብ ስልጣን ዘሎ ፕሬዚደንት ፋውስቲን ኦርቻንዶ ቶዱራ ኣብ 2016 ብምርጫ እኳ ናብ ስልጣን ተደየበ ኣብቲ ሃገር ዝነጥፉን ስግኣት ኮይኖሞ ዘለውን ዕጡቓት ሓይልታት ግን ክስዕሮም ኣይከኣለን። እቲ ዝገርም ኣብ ሪፓብሊክ ማእከላይ ኣፍሪቃ ነዚ ጉጅለ ሓወልቲ ተሰሪሑሉ ኣሎ። መንግስቲ ማሊ ብተወሳኺ ሰራዊት ፈረንሳ ካብ ሃገሩ ክወፁ ብተደጋጋሚ ክጽውዕ ብምጽናሕ ሩስያውያን ዋግነር ግሩፕ ናብቲ ሃገር ኣትዮም ይርከቡ። ሩስያ ኣብ ልዕሊ ሉዓላዊት ሃገር ዩክሬን ወራር ድሕሪ ምክያዳ ማዕከናት ዜና ዓለም ዳርጋ ብምሉእ ትሕዝቶአን ናብቲ ኩናት ዘተኮረ ኮይኑ ዘሎ። ጎኑ ጎኑ ድማ ኣይነይቲ ሃገር ናይ መንጸግዒ ሒዛ ኣይነይቲ ሃገር ከ ንመን ደጊፋ ብዝብል ምክፍፋላት ዳርጋ ሓዲስ ዝሕል ኩናት ጀመረ ይመስል። ፖለቲካዊ መስራሕ ሃገራት ፍትሓዊ ይኮነን። ከመይ እንተኢልና ሓንቲ ሃገር ኣብ ልዕሊ ካልእ ሃገር ዓመፅ እንተደኣ ፈጺማ እንታይ እዩ ትበደል ፍትሓዊ ድዩኸ ብዘይገድስ ሃገራት ጥቕመን ብምቕዳሜን ጸግዒ ናይታ ተገድሰንያ ዝብልኣ ሃገር ዝሕዛ። ዝበዝሕ እዋን ድማ ሓያላን ሃገራት ኣብ ሓድሕዳዊ ህልኽ ዝሽመማን ጥቕመን ዝቐድማን ብምዃንን ፍትሓውነት ብዘይገድስ ተጻሪረን ጸግዒ ይሕዛ። ንኣብነት ሕቡራት መንግስታት ኣሜሪካ ዝደገፈቶ ቻይናን ሩስያን ይቃወምኦ። ቻይናን ሩስያን ዝደገፍኦ ሕቡራት መንግስታት ኣሜሪካ ትቃወሞ። እዘን ሃገራት ኣካልቲ 5 ዝኣባላቱ ቀዋሚ ባይቶ ጸጥታ ውድብ ሕቡራት ሃገራት ብምዃነን ዘርእኦ ኣንጻርነት ተፈጢሩ ንዝበሃል ግጭት ይኹን ካልእ ብቐሊሉ ከይፍታሕ ይሓላልኽኦ። ኣቐዲማ ሕቡራት መንግስታት ኣሜሪካ ኣብ ልዕሊ ኢራቅን ኣፍጋኒስታንን ወራር ከተካይድን ከላ ሙሉእ ናይ ውድብ ሕቡራት ሃገራት ደገፍ ኣይነበራን። ኪዳን ሰሜን ኣትላንቲክ ኔቶ ኣብ ልዕሊ ሊብያ ዘካየዶ መጥቃዕቲ እውን ተመሳሳሊ ተቃውሞ ገጢምዎ ነይሩ። ኣብዚ ሕጂ እዋን ድማ ሩስያ ኣብ ልዕሊ ዩክሬን ተካይዶ ዘላ ወራር ንጸጥታይ የስግኣኒ ብምባል ዝወሰደቶ ስጉምቲ ኮይኑ ዝበዝሓ ሃገራት ክቃወምኦ ከለዋ ኤርትራ እታ እንኮ ኣብ ገኑ ሩስያ ደው ዝበለት ኣፍሪቃዊት ሃገር ኮይና ነይራ ጸኒሓውን ማሊ ስዒባታ። ንወራር ሩስያ ኣመልኪቱ ኣብ ውድብ ሕቡራት ሃገራት 3 ድምፂ ናይ ምሃብ መስርሕ ተኻይዱሎ። ሃገር ኤርትራ ድማ ኣብ 3ቲኡ ጸግዒ ሩስያ ብምዃን ድምፂ ሂባ። ኣብ ዝርዝሩ ምስናኣቱ ብ28 ለካቲት ዩክሬን ብዘቕረበቶ ጠለብ 47 ሃገራት ዝኣባላቱ ኣብ ከተማ ጀኔቫ ስዊዘርላንድ ዝመደበሩ ቆንስል ሰብኣዊ መሰላት ውድብ ሕቡራት ሃገራት ንወራር ሩስያ ኣመልኪቱ ህፁፅ ዝርርብ ክካየድ ንዝብል ዛዕባ ብድምፂ ኣባላት ሃገራት ክውሰን ነይርዎ። ነዚ ንምውሳን ኣብ ዝተዋህበ ድምፂ 29 ሃገራት ክድግፍኦን ከለዋ 5 ሃገራት ተቃዊሞንኦ። 13 ሃገራት ድማ ድምፅን ዓቂበን። እተን ህፁፅ ኣኼባ ከይካየድ ዘድመፃ ሩስያ፣ ቻይና፣ ኩባ፣ ቬንዙዌላን ኤርትራን ነይረን። ኤርትራ ግዝያዊት ኣባል ቆንስል ሰብኣዊ መሰላት ውድብ ሕቡራት ሃገራት ኮይናን ተገልግል ብምህላዋን ድምፃ ኣገዳሲ ነይሩ። ነዚ ስዒቡ ብ2 መጋቢት ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ሓፈሻዊ ባይቶ ውድብ ሕቡራት ሃገራት ሩስያ ኣብ ልዕሊ ዩክሬን ተካይዶ ዘላ ኩናት ደው ከተብል ሰራዊታ ድማ ብህፁፅ ከተንሰሓብ ዝጽውዕ ብይን ኣሕሊፉ። ሕጂ እውን ነዚ ብይን ንምሕላፍ ድምፂ ኣባላት ሃገራት ኣገዳሲ ነይሩ። ኣብቲ ዝተገብረ ናይ ድምፂ ምሃብ መስርሕ 141 ሃገራት ነቲ ብይን ክድግፍኦን ከለዋ 35 ድምፂ ምዕቃብ ገይረን። 5 ደጊፈንኦ 11 ሃገራት ድማ ኣብቲ ድምፂ ምሃብ ኣይተሳተፋን ብብኩራት ሕሊፈንኦ። እተን 5 ዝደገፋ ሩስያ፣ ሰሜን ኮርያ፣ ቤላሩስ፣ ሶርያን ኤርትራን ክኾናን ከለዋ ኣብቲ መስራሕ ኣቐዲመን ኣብ ጎኒ ሩስያ ዝነበራ ቻይና፣ ኩባን ቬንዙዌላን ድምፂ ምዕቃብ ክገብራ ኤርትራ ጥራይ ድምፃ ከይቀየረት ኣብ ጎኒ ሩስያ ኮይና። ኣብቲ ኣጋጣሚ ኢትዮጵያ፣ ቡርኪና ፋሶ፣ ሞሮኮ፣ ቶጎ፣ ኢስዋቲኒ፣ ጊኒን ጊኒ ቢሳውን ካብ ኣኼባ ብምብኳር ድምፀን ኣይሃባን። ውድብ ሕቡራት ሃገራት ብ141 ድምፂ ዘሕለፎ ብይን ንሩስያ ክቕይዳ ዘይክእል ስማው እኳ እንተኾነ ሩስያ ዝበዝሕ ማሕበረሰብ ዓለም ኣንጻርቲ ኩናት ደው ኢሉ ከም ዘሎ ዘረድእ ሕልናውን ሞራላውን መልእኽቲ ዝህባዩ። ቀፂሉ ብ4 መጋቢት ቆንስል ሰብኣዊ መሰላት ውድብ ሕቡራት ሃገራት ሩስያ ኣብ ልዕሊ ዩክሬን ዘካየደቶ ወራር ዝኹንን እቲ ሃገር ኣብ ልዕሊ ሰላማውያን ሰባት ዘውረደቶ ምካስ ሰብኣዊ መሰል ዝምርምር ኮሚሽን ክቐውም ዝብል ንድፊ ነይሩ። ነዚ ንድፊ ንምሕላፍ ኣብ ዝተዋህበ ድምፂ ድማ ካብ 47 ሃገራት እወ ከድምፃን ከለዋ 13 ሃገራት ድምፂ ምዕቃብ ገይረን። 2 ሃገራት ድማ ኣይፈላድሚፀን።
ኣብዚ ድምፂ መሃብ ካብ ቀዲሞ ዝተዋህበ ድምፅታት ፍሉይ ዝገብሮ ኣይፋል ዝበላ ሩስያ በዕላን እንኮ ኤርትራን እየን። ኣብዚ ድምፂ መሃብ ኣቐዲመን ንሩስያ ዝደገፋ ድምፂ ክዕቅባየን መሪፀን። ከም ትጋህዲ ኮይኑ ዘሎ ብዘይካ ኤርትራ ካልኦት ሃገራት ኣፍሪቃ ነቲ ንድፍታት ገለ ነዲፈንኦ ገለ ድማ ድምፂ ክዕንቅባን ከለዋ ውሕዳት ድማ ድምፂ ካብ መሃብ ኣብኪረን እየን። እዚ ድማ ኣፍሪቃ ከም ኣህጉር ኣብቲ ኩናት ዝተፈላለየ ኣረኣያ ከም ዘለዎንን ዘዋፅአን ጥቕሚ ዘፍለጣን ይመስላ። ብፍላይ ኣብቲ ብክልተ መጋቢት ሓፈሻዊ ባይቶ ውድብ ሕቡራት ሃገራት ሩስያ ኣብ ልዕሊ ዩክሬን ተካይዶ ዘላ ኩናት ደው ተብል፣ ሰራዊታ ድማ ብህፁፅ ተንሰሐብ ዝብል ዘሕለፎ ብይን ምስ ንርኢ ብሓፈሻ 51 ሚእታዊት ካብ ሃገራት ንብይን ክድግፋን ከለዋ 31 ሚእታዊት ድምፂ ዓቂበን 16 ሚእታዊት ኣብኪረን 2 ሚእታዊት ማለት ኤርትራ ድማ ተቃዊመን። መብዛሕትአን ድምፂ ዝዓቀባ ከም አንጎላ፣ ዚምባብዌ፣ ሞዛምቢክን ደቡብ ኣፍሪቃን ድማ ምስ ሩስያ ታሪኻዊ ምትእስሳር ዘለወን ኣቐዲሙ ሶቪየት ሕብረት ናይ ሎሚ ክፋር ሩስያ ንናጽነት ኣብ ዝገብሮ ዝነበራ ቃልሲ ዝተሓጋገዘን እየን። ድምፀን ካብ ዝዓቀባ 35 ሃገራት እተን 17 ሃገራት ማለት እተን ዝበፅሓ ሃገራት ኣፍሪቃ ክኾናን ከለዋ ድምፂ ምዕቃብ ማእከላዊ መርገፂ ዝሕዝ እኳ እንተኾነ ሓያሎ ተንተንቲ ፖለቲካ ግን ሓንቲ ሃገር ሉላውነታ ክድፈር ማእከላዊ መርገፂ መሓዝ ዳርጋ ከም ምድጋፍ እዮም ዝርእይዎ። ገለ ሃገራት ግን ድምፂ ምዕቃብ ምግባርን ምክንያት ኣለዎ። ዚምባብዌ ንኣብነት ንሩስያ ዝኾነን ንድፊ ውድብ ሕቡራት ሃገራት ንዝርርብ ከም ዘይዕድም ኣምሳያኡን ነገራት ከም ዘባኣስ ገሊፃ። ኣብ ትሕቲ ሓያሎ ናይ ምዕራባውያን ሃገራት እገዳ ትርከብ ዚምባብዌ ኣብ ልዕሊ ሩስያ ዝግበር እገዳ ከም ዘይትድግፍ ሓቢራ። ዚምባብዌ ካብ መግዛእቲ ብሪጣንያ ንምልቓቕ ኣብ ትገብሮ ዝነበረት ቃልሲ ሶቪየት ሕብረት ስለ ዝሓገዛ ንነዊሕ ዓመታት ዝቐጸለ ታሪኻዊ ዝምድና ኣለወን። ታንዛንያ ብወገና ንምንታይ ድምፂ ምዕቃብ ከም ዝገበረት ክትገልጽ እንከላ ነፃ ሃገር ካብ እትኸውን ንድሓር ዘይሸራዊት ሃገር ክትከውን ከም ዝመረፀት፣ እዚ ድማ ንነዊሕ ዓመታት ክትክተሎ ዝጸንሐት ፖሊሲ ከም ዝኾነ ትሕብር። እቲ ሃገር ብተወሳኺ ብሕጂ ኣብ ዝመጽእ ግጭታት እውን ፖሊሲ ኣከይቀረት ናይ ዝኾነ ይኹን ፀጋዕ ከም ዘይትሕዝ ገሊፃ። ሰራዊት ፈረንሳ ካብ ሃገራ ዝወፁ ማለ ብወገና ድምፂ ምዕቀባ ምክንያት ኣለዋ። እቲ ሃገር ድሕሪ ፈረንሳ ጥቡቕ ዝምድና ዝመስረተትላ ሃገር ሩስያ እያ። ሩስያ ምስ ማሊ ወተሃደራዊ ስምምዕ ብምግባር ኣብ ሓለዋ ልኡላውነትን ምቅላስ ኣንጻር ተጸባእትን ክትተሓጋገዛ እያ። ኣብ ርእሲ እዚ ተደጋጋሚ ዕለዋ መንግስቲ ዝተገብረላ ማሊ ካብ ማሕበረሰብ ቁጠባ ምዕራብ ኣፍሪቃ ኤኮዋስ ክትባረር እንከላ ምዕራባውያን ሃገራት ድማ ኣብ ውሽጣዊ ጉዳይ ምትእታው ከይገብራላ ምስ ሩስያ ምጽጋዓ ወሲና ጸኒሓ። ደቡብ ኣፍሪቃ ድምፂ ምዕቃብ ብምግባራ ካብ ሕብረት ኤውሮጳ ነቐፌታ ክወርዳ እንከሎ ደቡብ ኣፍሪቃ ብወገና ፍልስጤም፣ የመን፣ ሶርያ፣ ሊብያን፣ ሶማልያን ንምንታይ ይርስዑ ብምባል ኤውሮጳዊ ሕብረት ዝኽተሎ ድርብ መዐየሪ ነቒፋ። ከምቲ ዝተገልጸ ኢትዮጵያ ድምፂ ካብ ምሃብ ካብ ዘብኮራ 8 ሃገራት ሓንቲ እያ። እንተኾነ እቲ ሃገር ድሒር ኣብ ዝሃበቶ መግለጺ ሩስያን ዩክሬን ምስ ሓብ ኣወጊደን ናብ ማኣዲ ሰላም ብምምላስ ክዘራርባ ጸዊዓ። ሃገራት ኣፍሪቃ ዝሃብኦ ድምፂ ብኸፊሉ ከም ዝተገልጸ ክኸውን እንከሎ ሓያሎ ሃገራት ኣብ ምድማፅ ብይናት ውድብ ሕቡራት ሃገራት ድምፂ ሃገራት ኣፍሪቃ ይደልዮም። እተን ሃገራት ኣብ ግጭት ምስ ዝኣትዋ ግን ከምቲ ዝድለ ቆላሕታ ኣይገብሩለን እዮም። ኩናት ወራር ዩክሬን ሓያሎ ሃገራት ምዕራብ ብምሕባር ደው ከብልኦ ዝከኣለን ይገብራ ኣለዋ። ኣብ ልዕሊ ሩስያ ድማ መጠነ ሰፊሕ እገዳታት ብምግባር ንሩስያ ኣብ ፍጹም ምግላል ኣቴና ይርከባ። ከምዚ ዓይነት ትርእዮ ኣብ ግጭት ኣፍሪቃ ዘይንጸባርቕ ብምዃኑ ሓያሎ ትዕዝብታት ኣኸቲሉሎ። ኩናት ሩስያን ዩክሬንን ኒኩለራዊ ቦምባታት ከካትት ዝኽእልን ካልኦት ሃገራት ለኻኺሙ ናብ ዞባዊ ወይ ዓለማዊ ኩናት ከይስሕብ ዘስግእ እኳ እንተኾነ ንጉዳይ ኣፍሪቃ ግን ፍርቂ ርብዒ ቆላሕታ ዘይወሃቦ ሙሉእ ሸፈነ ማዕከናት ዜና ዘይረክብ ምዃኑ ሓንቲ ሃገር ካብታ ካልእ ኣብሊፃ ከም እትረአ የንፍድ። ጉዳይ ኣፍሪቃ ኣብ ጠመተ ኩናት ዩክሬንን ሩስያን ከም ዝተዓዘብናዮ ኮይኑ ሕጂ ኣፍሪቃውያን ንሰላም ይፅዕሩ ምህላዎም ተስፋዩ። እዚ ግን ኣብ ኣህጉሮም ዘሎ ግጭታት ክፈትሑ ኣብ ልዕሊ ዘይምኽኣሎም እዩ። ዝኸበርኩም ሰማዕትና ብዓወት ኣርጋይ ዝተዳለወ ናይ ሎሚ ኣፍሪቃ ብሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብካልእ ትሕዝቶ ክሳብ ንረኸብ ሰናይ ቀነ።